እዚህ ጋርም ይውላችሁ እጇን ሁለቱም እጇ 666 አንድ ሳይን ይሰራል ማለት ነው። ሚሊየን የተባለች ኤርትራዊት እሷም ዋነኛ የዲያብሎስ አቀንቃኝ ሆና መታለች ማለት ነው። ሰላም ደህና ደኹም ከመይ ፀንሑ ቅዱስ እያ ተመሊሰ ምፅአኒ ኢኹ ናሎማንቲ ዘለኹም ካብ ዝመፃኹ ቪድዮታት ንዓኹም ሳዎም ዝናነይና ደስ ዝባሉ ቪድዮታት ንዩ ሓደሽ ቤተሰብ ሃሊኹም ኩልኹም ሰብስክራይብ እናገበርኩም ጀምሩ ሓት እስኪ ንክላፍቶም ቪድዮታት ክወስደኩም እስኪ ሓንቲ ከም መጀመሪት ቪድዮና ክትኮን እስኪ ብዛብ ዘላ ቪድዮ እስኪ ንጀምሩ ሓት ከይተመርዓኹም ስኢኹም ጓል ቀበጣ ተብሩ ተባራይ ረሕ ሐጋዝ ሓቅና በዛብልን زين قيا مرعاهم نقول جنزب تهم. بابا عندي مثل تسلح حفتي إذا ما عدا جمير كيها إذا ما عدا حجها بقى سي جمير كيها بزخونة أنت خبرك كده ليه هو قبض بدأ جدني أنا عبا وخلي كده تقطني خدا أنا سكاجري من رجوع كات مثلا نركي قوم يريد تفاشاشي كنا ما تخدا أنت أنا ما هنقول لك كده ليه خدا إيش خيجي جونس قاعد يخ جلمي له بورصة خيس كجلس أما قدر خيبكسي شكرنا بس دي تبغى دي أجلس سيدي مثال ما عندي حرم على الشاي قال انتو قد كدور كوسي انتهى يدي نورمال دي قبط ايكونن هنجاسي بتاع ممكن قريب مني واجنس بسركس كا ورم كا قطين كا فتحي اسكي حوت ات فيديو كم تريهم ما يمثل قدم مرعى ادلايدي ويز ادلاي ايخوان هي بزول ناغر يوم زناغر زلو اسك حسبت عليكم عزاكم كومنت كلوصو ناطر اسكي انا زغر من نغن نايزم عدمك يكيدالو تمرعو تبلي انت عايز تمرعك عدمك اطاو دي زبل وي اي تصرح لله قلت اشي اصل لو داوتي جنس وداخا بوان متاغزا خاز ودي كان طبطب كيتبيل تطنقق صبوقها كيس حتى خازن والد تاني كان غزا تشافيدو اتصردو ايه كذا فيديو زي ترند يا خوينا ني ابز حساسي እሺ ናጽል ፋዘር ታወይነው ፎቶሪ ሚላለው ምስኪን ደቂ ሰው ዝለላ እሺ ናጽል እስኪ mitri means mitri means you know mitri naito I don't know about mitri. What mitri is from I say it's vagina. Mitri mean? Tell me mean. No, sell the boys. Mitri is vagina. حدك عتا صيوغاتو كوم صحيفكم فرنج تبلاشو ايش ناطس كابز خاسكي فتحاو دي يبلنا له مني فرحت أملاخ دلو سعدو ولا نحنا كمانا بتكرسيان زمالالس كمانا تقولت زقبر كمانا نأملاخ بزح ذكر يلن نسعدو نبلوم كأ كاب أملاخ درحاق يوم بقى كل نجر ماس بزح إنا نزارب فتحويان يكونون كأملاخ بقى خالي إمدوم لقو تهيمانوتهم هيمانوت يبلوم قال إلنا نحنا هاهم هيمانات أويان نحنا هاهم بزح نب أملاك قرب دلنا كوينا إنا نقرب جين نحنا فتحويان دينا ني أملاك سبات دينا يخونن بتلهم سكور ساعات ما انسسات الساقي ساعات فتحويان يخونن بسنقوم قبل على حاونا قبل على هزبي السويس نحلنا دحن بزعبة انسسات رايك نزارب نزم انسساتاتنا كساب مفتقارم زصولقو إنا نتقوم لهم انت ميتهم يمدعرفو مبر مسانا عرفت يبولهم فتحد بحالي بلنا قلبلنا نانا كنصوم بقى قداينا سلطنا طراي سلندلي بسبب لبوم زطفهم إنا نتقاملهم نتن كله فطر زفطر املاخنا خاني محرت هابنا إلنا شعوء نلمن ابز زلنا يوب زسدت كانور يلنا نزوم انسساتات بخمي ام زحزوم بزعبا حكمنا موسار بزعبا مدهانيتات مقرب مو نقدفو ኣብዚ ሕጂ እዋን ክሳብ ብርዝደይ ናይ ድሙን ናይ ከልብን ዝወዓሉ ዘበን በፂሕና ኣለና ሓደ ጻዕዳስ እንታይ ድልኒ ብዛዕባ ዲሞክራሲ ክትፈልጥ ተደሊኻስ ነቶም ህዝቢ ኣይትሕተቶም ዲሞክራሲ ለኩም ድዩ የብልኩም ድዩ ገለመለ ኢልካ ኣይትሕተቶም ኣብታ ሃገር ከይድካ እሞ ተዛወር ረጋቢት ኣይሃድማንየን ከልቢ ኣይሃድምን እዩ እንስሳታት ኣይክፅዓንን እዮም كنزي انت ريخا قال نجر
ፅቡቅ ነገር ኣሎ ከይ ሓተትካ ማለት እዩ በዚ ጥራይ የሳይ እስኪ ሓወትና ይዛሓውና ቪዲዮ ከም ትዝሪእኹም ወይ ዝመስል ባት ኣብ ሓበሻ ብልብል ባት እንስሳ ብዙሕ ኣይነኽብሪ በተለይ ኣድጊ ፈረስ በቃ ብቻ ኣብ ፅዕነት ኣብ ሓደ ሓደ ነገራት ብቻ ትሪትመንት ምንም ዓይነት ትሪት ንገብሮም ኢና ኣብ ፃዕዱ ክኸተልካ ኣለና ብልበለፀ በርዝደ የኽብርሎም ብስነ ስርዓት ክትባት ነይዎም እዩ ምናምን ብቻ ፍትሓዊ ኣይኮነ ንምንታይ እስኪ ሓሳብኩም ኮመንት ግለፁ ንወፅር እስኪ ንሕና ዶ ንሓሚ ዋላ ፃዓዱ ኣብ ስራሕ ኩሉ ግዜ እንታይ የጋጥመኩም መብዛሕትኡ ኣብ ሓበሻና ደጋጥም እቲ ስራሕ ደይከበዶም እቲ ስራሕ ከብከብዲ ኢዶም ፅቡቅ እዮም መዲኾም ንሶም ባህሪ ናይቶም ሰባት ናይቶም መሳርሕቶም ስለዘይ መልኩ ወይ ከዓ ስለዘይረዳድኡ ኩሉ ግዜ ኣደዳ ጭንቀትን ስራሕ ምቕያርን ዝኾኑ ብዙሓት እዮም እቲ ፍልልይ ከዓ ባህሪ እዩ መብዛሕትኡ እዞም ኣብዚ ምዕራባውያን ንሪኦ ኣብ ገፅካ ክሓሚ ይኽእሉ እዮም ዋላ ከለኻ ናትካ ባህሪ ክነግሩካ ይኽእሉ እዮም ሕጂ ብዛዕባኻ ምዝራብ ማለት ብዛዕባኻ ክሳብ በቃ ይህዩስዩኻ ብዙሕም ዝዛረቡ ብዛዕባኻ ሕማቅ ጎኒ እንተሊካ ብዙሕ ሕማቅ ናትካ ይዛረቡ ፅቡቅ ጎኒ እንተሊካ ካ ፅቡቅ ናትካ ይዛረቡ ምግናን ከኣለዎም ቁርብ ከጋነኑ ይኽእሉ እዮም እዚ ግን ንዕኦም ሕሜታ ኣይኮነን ሓበሬታ በቃ ሓበሬታ ብዛዕባኻ ይቡ ከም ዘለዉ እዮም ዝሓስቡ ንሕና ነዚ ነገር እዚ ግን ብክስታይ ክንርድኦ ይንኽእል ኢና ብዛዕባኦም ገለ ነገር ንዛረብ ተሊና ንሓምዮም ከም ዘለና ኢና ንስከፍ ኢና ክንዛረቡ ኢና ይንደሊና ከምዚ ገለ ነገር ገይሮም ከለዉ ኦኬ ድሓን በቃ ገለ ኢልና ሸለል ክንብሎም ኢና ንደሊ እዚ ብኦም ግን ቅቡል ኣይኮነን ንሳቶም ንእሽተይ ነገር እንድሕዳ ረኺቦምልካ ንእሽተይ ነገር እንድሕዳ ሕማቕ ነገር ኢሎም ዝሓሰቦ ወይ ፅቡቕ ነገር ብምሉእ ከይዶም ናይ ምምሕላፍ ዓቕምሎም እዚ ከዓ ኣዚና ኢና ንፀልኦም ከምኡ ተበዚሖም ገለ ካት ስራሕ ንፀልኦ ክንገርፎ ኢና ንግደድ እዚ ዘጋጥመና ሓበሻ ኣዚና ብዙሓት ኢና ፍልልይ ከዓ ንሕና ሕሜታ ኢልና ንሓስቦ ንሶም ግን ከም ሓበሬታ እዮም ዝሓስቡ ሓበሬታ ይድርዶም ሕሜታ ኣይኮነን ሓንቲ ነገር ክትፈልጥዋ ዝግባእ መሳርሕትኻ ዓርክኻ ክኸውን ኣይክእልን ገሊኹም እንታይ ትብሉ መሳርሕቲ ይፈትኑ ማዓትዮም ኩሎም ፈትኹም እዮም ትደልዩ ይዕርኽትኹም ትገብርዎም ብምሉእ ልብኹም ትህብዎም ኩሉ ነገር ቴሌፎን ሶሻል ሚድያ ኢንስታግራም ፌስቡክ ገለ ብምሉእ ትህብዎም ድሓር ትረከሱ ማለት እዩ ዝኾነ ነገር ንዓኹም ከፅንዕኹም ሽግር የብሎም ምክንያቱስ ሓሚመ ኢልካ ንሓላፊኻ ንኣብነት እንድሕዳ ነጊርካዮ እቲ ዓርክኻ ነግሮ ሽዑኡ ተታልል ከም ዘለካ ትፍለጥ ማለት ፀጊምካ ዝኾነ ነገር ተመኽንኻ ሰቢኻ ዝኾነ ነገር ፀጊምካ እቲ ፀገምካ ከዓ ምንጋር ደስ ኣይበለካን ከምዚኣ ፀጊማትን ኢልካ ካልእ ነጊርካ ኣለኻ ኣብ መወዳእቱ እቶም ቤስት ዕርትኻ ውለው ነግረልካ እዮም ስለዚ መሳርሕትካ ዓርክኻ ክኸውን ኣይክእልን እዩ ሪስፔክት ግድን እዩ መንጎኻ ግን ክኸውን ኣይክእልን እዩ እዚኣ ኩሉ ግዜ ክንፈልጣ ዘለና ማለት ስለዚ ኣብ ስራሕ ቻለንጅ እንታይ የጋጥመኩም ካብቶም መክረኹም ኣብዚ እስከ ሓደ ሓደ ንበል እስኪ ሓወትና ይዛሓውና ቪዲዮ ከምቲ ዝሪአኹም ወይ ዝመስል እስኪ ካብቶም መክረኹም ሓሳብኩም ኮመንት እናገለፅኩም እስኪ እዚ ከዓ ናይ ሎቢባ ቪድዮ ላሪና ንመለሳኻት ምንባር እኮ ምብላዕ ምሳይ ጥራይ ኣይኮነን ምንባር እኮ ምፍቃርን ምግያፅን ጥራይ ኣይኮነን ምንባር እኮ ብዙሕ ትርጉሙ ነቲ ንስኻ ብንስኻ ምርኣያ ዓለሙ ክንደይ ሃብታም ኣሎ ዘይዕጉብ ብነብሱ ንሓወስ ደኻታት ርዩ ዝንቕንቕ ርእሱ ምስ ገንዘቡ ደስታ ሲኢኑ ኮለል ምስ በለ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ ምቕያሕ ምግጃፍ ኣይኮነን ኮት ነገር ኤሮጳ ኣሜሪካ ይዝቕመጥ ኣይኮነን ቁም ነገር ኮንካዶ ከምቲ ትደልዮ ተንበድብዶ እቲ ሃገር ዘይኮነስ እቲ ርእስኻ በፂሕኻ የዶ ከምቲ ኣውድድር ዝተኸተተ ዲኻ ከምኡ ከምቲ ቃሕቱ ገዲፉ ዝጥምት ቃሕታ ከባቢኡ ከምቲ ሓድሽ ክዳን ገይሩ ሓድሽ ዝጥምት ከምቲ ጥዒሙን ንረኣይን እናበለ ዝህውትት በቃ ከምቲ ንኹሉ ዝደሊ ክመርሖ ጫማ ገይሩ ኣብ ጥቓ ጫማ ዘይብሎም ክርአ ዝብርሆ ከምኡ ዲኻ 20 ዓመት ገይረልካ ሰብ ዓዲምካ ይትዕበድ ካብቲ ዝተዋሃበ ን20 ኣጉዲለልካ ኣብ ጉያ ጽመድ ከምቲ ንስኻ ብዕድል ተኸቢብካ ሒሽካ ዘሎ ነዝናትካ ሲኢኑ ናብራ ጨውይዎ ብውሽጡ ዝነብዕ ኣሎ ካብ ሰቢኻ ተወሊድካ ግን መንሰብ ጥራይ ውለድ ኢልካ ዕላማ ጠነስ ተንከባለል ሽዑ ሰብ ዘይኮነ ራእይ ክትገላገል እያ ትብል እሳይ እስኪ ሓወትና ሎቢባ ቪድዮ ከምቲ ዝሪአኹም ወይ ዝመስል ብዛዕባ ሂወት እዩ እስኪ ሓሳብታ ኣሊኩም ሓሳብኩም ኮመንት ላገለፅኩም እስኪ እዚ ከዓ ሓንቲ ቪድዮ ደስ ሪና ንመለስ ኣነ ካብ ገፊሕ ገዛ ገፊሕ ልቢ እየ ዝምነ ካብ ፅቡቕቲ ማኪና ኣነ ፅቡቕ ኣተሓሳስባ ምነ ካብ ብዙሕ ገንዘብ ሕልናይ ዘይወቕሰኒ ገንዘብ ክሕዝ ይምነ ካብ በይነይ ክበልዕ ምስ ውፅእ ሓወይ ክበልዕ ደሊ
ከምኡ ዓይነት ሕልና ስለ ተሸኪመ ዘለኹ ብዙሕ ኣብ ብልጭልጭ ዘለና ረኣያ ውሑድ እዩ ማለት እዩ ኣብ ብልጭልጭ ኣይኣምንን እየ እስኪ ሓወት እቲ ቪድዮ ከምቲ ዝሪእኹም ዝመስል እስኪ ሓሳብ ታሃሊኩም ኣብዚ ቪድዮ እዚ ሓሳብኩም ኮመንት ግለፁ እስኪ እዚ ከዓ ኣብ ናይ መጨረሻ ቪድዮታትና ክኾኑ ሓንቲ ናይ ሚሊዮን ሃይሉ ቪድዮ ላ እስኪ ኣብ ዘላ ቪድዮ ሪና ንመለስ ኤርትራዊቷ ዘፋኝ ሚሊዮን በግልጽ 666 ሆና መጥታለች ይብለና ኣሎ ሚሊዮን ሃይሉ ብግልፂ 666 ኮይና መጽያትና ኢሊሚናንቲ ማለት ኮይና መጽያና ይብለና ኣሎ እስኪ እቲ ቪድዮ እንራዮ እዚህ ጋር ይኸውላችሁ እጇን ሁለቱም እጇን 666 አንድ ሳይን ይሰራል ማለት ነው ሚሊዮን የተባለች ኤርትራዊት እሷም ዋነኛ የዲያብሎስ አቀንቃኝ ሆና መጥታለች ማለት ነው እና ሚውዚክ ኢንዱስትሪ ወዴት እየሄደ እንዳለ ማንን እየመሰለ እንዳለ ማየት አለባችሁ በቅርቡ ብስራት ሱራፌል ከተባለ ዘፋኝ ጋር እቺ ሚሊዮን ሃይሉ ቼቼ የተባለ ዘፈን ከሁለት ወር በፊት ለቀው ነበር እና ሚውዚክ ቪዲዮ ክሊፑ ላይ ያየሁትን አንድ ሳይኖች ላሳያችሁ ተመልከቱ እዚህ ጋር ገና እንደጀመረ ሚውዚክ ቪዲዮ ክሊፑ የ666 አንድ ሳይን ታሳያለች ማለት ነው ይሲ መክፈቻው ላይ ነው የሚያሳዩት አንዳንዶቹ እነ ዊሃ እንዲያው ተምብኔላቸው ላይ የሚያሳያሉ እና ጅማሯቸውን ማን እንደጀመረው ከማጋ እንደሚሰሩ የሚናገሩበት መንገድ ነው ይሄ ምዕራባውያን የሚያደርጉት መንገድ ነው እነ ሪሃና አልበም ከቨራቸው ላይ እንደሚያደርጉት አንድ ሳይን ማለት ነው እንቀጥል እዚህ ጋር ይኸውላችሁ እጇን ሁለቱም እጇን 666 አንድ ሳይን ይሰራል ማለት ነው እንደምታዩት ለማን እንደሚሰሩ ለማን እንደሚያገለግሉ ነው የሚያሳዩት ግዴታ ማሳየት አለባቸው በሚውዚክ ቪዲዮ ክሊፓቸው ላይ ያለበዛ ኮንትራቱ ይፈርሳል ግድ ነው ከዛ እነሱን ያይና ደግሞ ሌላውም እንደነሱ ይሆናል ማለት ነው በዛ ውስጥ ስፕሪቱ ይስፋፋል ማለት ነው እስኪ ሓወት እቲ ቪድዮ ብቻ ከምቲ ትሪእዎ ዘለኹም ዝመስል ከቢድ ሓበሻ ንእሽተይ ክሓልፍልካ ተሎ ንእሽተይ ቫይራል ክትወፅእ ተለካ ንእሽተይ ማለት لخنا حريف تكون تلقى بقى السول اللي هو مارسي إلومينانتيو سيطان إلى أمن من أمني كل كلا نميلين لا تفيديو كم تريواز الله خمي مولو يوتيوب فيديو يسرح لا بتشا إذا تريو زاكتاز همزتولو من أمن كاز همزتولو من أمن بقى سدس يا كونترات ودي آيات فراري ما آيات من أمن لولو بتشاسكي حسوا تاليك موز فيديو حسوا بسكي كومنت ناوهم نارمان فيديو نازيوم يموس نيرم أوتسال فيديو تمري سكساز مسنس شانل زي كلهم سبسكرايب مقار كيترسو از فيديو زموجكم لايك لاكورهم بيس يموجكم دك عبيتي